ኣብ ኢድካ ዘሎ ወርቂ ዳርጋ ጨርቂ ይበሃል። ሓቂ ንሓ ደቂ ሰባት ምሳና ዘሎ ነገር ሰብ ድዩ ኣቕሓ ድዩ ዘለናሉ ቦታ ድዩ ዋላ እኳ ኣዝዩ ክቡር ነገር እንተኾነ ንሕና ግን ኣይነስተውዕለሉ ኣቕሊልና ኢና ንሪኦ። ነዙይ ድማ ኣብ ኢድካ ዘሎ ወርቂ ዳርጋ ጨርቂ ዝበሃል። ማዕረ ማዕርያ ነዚኣ ተቃራኒ ድማ ብጣዕሚ ከባድነታ ትገልፅ ረኺብካ ምስኣን ይብሉ ወለድና። ረኺብካ ክትስእን ከለካ ዘሎ ጓሂ ዘሎ ጣዕሳ ዘሎ ሓዘን ዘሎ ቃንዛ ብጣዕሚ ከቢድ እዩ። ናትና ርሒብናዮ ዝደረፍና ሰብ ወለድና ድዩ ሓውና ድዩ በዓል ቤትና ድዩ በዓልቲ ቤትና ድያ ምሳና ከለዉ ብዙሕ ዋግኦም ኣይርደእናን። ካባና ምስ ተፈለዩ ብዝኾነ ይኹን ነገር ምስኣናዮም ግን ስቃዩ ከቢድ እዩ። ልክዕ ከምኡ ዘለናሉ ቦታ ይኹን ዘለና ንብረት ይኹን ኩሉ ዋግኡ ክንረኽቦ ኣብ ዘይንኽእል ደረጃ ምስ በፅሐ ወይ ምስ ሰኣናዮ ወይ ምስ ጠፍአና ወይ ምስ ተባላሸወና ወይ ምስ ሞተና ወይ ምስ ተፈላለዩና እዩ ዋግኡ ብደንቢ እዩ ዝርደአና። ስለዚ እዚ ብደንቢ ኣስተውዒልና ንዘለና ነገር ነመስግን፣ ብዘለና ነገር ዕግበት ይሰመዐና፣ ምክንያቱ እቲ ዘለና ነገር ብጣዕሚ ክባር እዩ። እቲ ዘለና ነገር ብጣዕሚ ብዙሕ ነስተውዕለሉ